ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 25 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስቲ ዜና እፍልም። ሚኒስትሪ ምክልኻል ንብሉጻት ስፖርታውያን ክለብ ደንደን 2024 ሸሊሙ። ኣብ ዞባ ዓንሰባ ምርኢት መጽሓፍትን ውድድር ምህዞን ሰንዓን ንምክያድ ምድላዋት ይጻፈፍ ኣሎ። ሃማደኤ ዞባ ማእከል ንኣባላት ሓይልታት ምክልኻል ኤርትራ ኣብ ክብሪ ስራሕ ኣስተምህሮ ወዲቡ። እስራኤልን ፍልስጤማዊ ምንቅስቓስ ሓማስን ካልኣይ ገጽ ምልውዋጥ እሱራት ኣካይዶም። ህንድን ኢንዶኔዥያን ሓያሎ ናይ ምትሕግጋዝ ስምምዓት ከም እተፈራረማ ተቓሊሑ። ህቦብላዊ ማዕበል ኤዮዊን ኣብ ብሪጣንያን ኣየርላንድን ኣብ ትሕተ ቅርጺ ኤሌክትሪክሲቲ ከቢድ ዕንወት ኣውሪዱ። ዝርዝር ዜና። ሚኒስትሪ ምክልኻል ኣብ 2024 ኣብ ኩሉ ዓይነታት ስፖርት ብሉጻት ኮይኖም ንዝተረቑሑ ሸውዓተ ደቂ ኣንስትዮ ዝርከብኦም 11 ስፖርታውያን፣ ሓደ ኣሰልጣንን ክልተ ደገፍትን ክለብ ደንደን ሎሚ 25 ጥሪ ሸሊሙ። ግዜያዊ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይ ኣብ ዘስምዖ ቃል፣ እቲ መደብ ንሳልሳይ ግዜኡ ይካየድ ከም ዘሎ ብምጥቃስ፣ ንሽልማት ዝበቕዑ ኣብ ኩዕሶ እግሪ፣ ኣትሌቲክስ፣ ቅድድም ብሽክለታን ኩዕሶ ሰኪዐትን ብሉጽ ብቕዓት ዘንጸባረቑ ምዃኖም ሓቢሩ። ተሸለምቲ ካብ ኩዕሶ እግሪ ሰለስተ፣ ካብ ኣትሌቲክስ ኣርባዕተ፣ ካብ ቅድድም ብሽክለታ ሰለስተ፣ ካብ ኩዕሶ ሰኪዐት ድማ ሓንቲ ተጻዋቲትን ሓደ ኣሰልጣንን እዮም። ኣብ መወዳእታ፣ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ ንዕዉታት ገንዘባዊ ሽልማትን ወረቐት ምስክርን ክዕድል ከሎ፣ ኣብ 2024 ክለብ ስፖርት ደንደን ዝተዓወተቶ 14 ዋናጩ ተረኪቡ። ንሽልማት ካብ ዝበቕዑ ስፖርታውያን ንኤሪና ኣብ ዝሃብዎ ሓበሬታ፣ እቲ ናይ ምትብባዕ መደብ ኪኖ ሃገራውን ዞባውን ውድድራት ናብ ኣህጉራዊ ዓወት ኣተኪሮም ክሰርሑ ድርኺት ከም ዝፈጠረሎም ብምጥቃስ፣ ንዝግበረሎም ልዑል ደገፍ ምስጋና ኣቕሪቦም። ኣብ ዞባ ዓንሰባ ክለባት ንባብን መሃዝነትን ነሰስን ብዝብል ቴማ፣ ካብ 27 ለካቲት ክሳብ 2 መጋቢት ምርኢት መጽሓፍትን ውድድር ምህዞን ሰንዓን ንምክያድ ምድላዋት ይጻፈፍ ኣሎ። ዕላማ እቲ መደብ ምንቕቓሕ ባህሊ ንባብ፣ ምርግጋጽ ቀረብ መጽሓፍቲ፣ ምብራኽ ራእይ፣ ከምኡውን ምትብባዕ መሃዝነትን ፈጠራን መንእሰያት ከም ዘጠቓልል ዝሓበረት ኣብ ጨንፈር ሃማመተኤ ዞባ ዓንሰባ ሓላፊት ክፍሊ ፕሮጀክት ወይዘሮ ሻምላ ገብረኪዳን፣ ኩለን ምምሕዳራትን ካልኦት መሻርኽትን ንምዕዋቱ ብዕቱብ ክሰርሓ ጸዊዓ። ኣስተምህሮ ኣብ ኣገዳስነት ንባብ፣ ትምህርታዊ ውድድር፣ ሓበራዊ ዘተ፣ ኣስተምህሮ ምውርራስ ተመክሮ፣ ከምኡውን ምምራቕን ምልላይን ሓደስቲ መጽሓፍ ኣካል ናይቲ መደብ ኮይኑ፣ ብመልክዕ ውድድርን ምርኢትን ካብ 21 ክሳብ 22 ለካቲት ኣብ ዓዲ ተከሌዛን፣ ካብ 23 ክሳብ 24 ለካቲት ኣብ ዒላ በርዒድ፣ ካብ 25 ክሳብ 26 ለካቲት ኣብ ሓጋዝ፣ ካብ 27 ለካቲት ክሳብ 2 መጋቢት ድማ ኣብ ከረን ክካየድ እዩ። ኣብ ዝሓለፈ ዓመታት እቲ ምርኢት ኣብ ከተማ ከረን ጥራይ ይካየድ ምንባሩ፣ ሎሚ ዓመት ግን ኣብ ንኡስ ዞባታት ክካየድ ምውሳኑ ፍሉይነት ከም ዘለዎ ዝጠቐሰት ወይዘሮ ሻምላ፣ ኣብ ውድድር ምህዞን ሰንዓን ዝተዓወቱ ከም ዝሽለሙ ሓቢራ። ኣብ ዞባ ዓንሰባ ምርኢት መጽሓፍቲ ንሓሙሻይ ግዜ፣ ውድድር ምህዞን ሰንዓን ድማ ንካልኣይ ግዜ እዩ ክካየድ። ጨንፈር ሃማደኤ ዞባ ማእከል ተራ ሞራላዊ ክብርታትን ባህሊ ስራሕን ኣብ መንእሰያት ብዝብል ቴማ፣ ብ24 ጥሪ ንኣባላት ሓይልታት ምክልኻል ኤርትራ፣ ምምሕዳር በለዛን ቤት ጽሕፈት ሓለቓ ጠቕላሊ ስታፍን ኣስተምህሮ ኣካይዱ። እቲ ብሃማደኤ ዞባ ማእከል ተማእኪሉ ብቦርድ ደቂ ኣንስትዮ ሚኒስትሪ ምክልኻል ዝተወደበ ኣስተምህሮ ንቕሓትን ውዳበን መንእሰያት ደቂ ኣንስትዮ ንምብራኽ ዝዓለመ ምዃኑ ካብ ጨንፈር ሃማደኤ ዞባ ማእከል ወይዘሮ ኤልሳ ወልደጋብር ኣረዲኣ። ነቲ ኣስተምህሮ ዝሃበ ኣባል ማእከል ቤት ጽሕፈት ህግደፍ መንእሰይ ሃብቶም ኣርኣያ፣ ደቂ ኣንስትዮ መንእሰያት ንስራሕን ባህሊ ስራሕን ዘለወን ክብሪ ክብ ብምባል ሓላፍነታዊ ግቡእን ከዕዝዛ ዝሕግዝ ብተንቀሳቓሲ ስእሊ ዝተሰነየ ሰፊሕ መግለጺ ሂቡ። ሓላፊት ቦርድ ሃማደኤ ዞባ ማእከል ሜጀር ስተል ሳልሕ ድማ ኣባላት ንዝተዋህበን ኣስተምህሮ ብዕምቆት ብምርዳእ ውዳበ መግለጺ ብቕዓት ስለ ዝኾነ ኣብ ትሕቲ ጽላል ማሕበር ውልቃውያን ሃገራውን ዕላማታት ብምጭባጥ ብንቕሓትን ክዋስኣን ኣሰር ቀዳሞት ሰብ ታሪኽ ኤርትራውያን ደቂ ኣንስትዮ ክወርሳን ኣተሓሳሲባ። ተሳተፍቲ ብወገነን እቲ ኣስተምህሮ ኣብ ዕለታዊ ንጥፈታተን ሓጋዚ ምዃኑ ብምሕባር ኣብ ኩሉ ቦታታት ንዘለዋ ኣባላት ክወሃብን ቀጻልነት ክህልዎን ተላብየን። ኣብ ደቡባዊ ቀይሕ ባሕሪ ካብ ክፍልታት ቱሪዝም፣ ንግድን ኢንዱስትሪን ከምኡውን ምምሕዳር ከተማ ዓሰብ ዝቖመት ብቕዓት ንግዳዊ ትካላትን ዘይሕጋዊ ንግድን እትቆጻጸር ኮሚተ ብ24 ጥሪ ምስ ወነንቲ ትካላት ንግዲ ኣብ ብቕዓት ዝወሃብ ኣገልግሎት ዘትያ። እቲ ርክብ ምስ ፍቓድ ዋኒን፣ ዋጋታት፣ ደረጃታት ብቕዓት፣ ሕጋዊ ቅብሊትን ካልኦት ተዛመድትን ጉዳያትን ብዝተሓሓዘ ብመሰረት ሕጋዊ ምልክታ ንምቁጽጻር ዘይቅኑዕ ኣሰራርሓ ንግዲ ቁጽሪ 132/2024 ክነጥፍ ዝዓለመ እዩ። ብዘይ ፍቓድን ብዘይተሓደሰን ዋኒንን ንግዳዊ ንጥፈታት ምክያድ፣ ብጽሑፍ ካብ ዝተገልጸ ዋጋ ንላዕሊ ንተገልገልቲ ምኽፋል፣ ንብረት ብፍላይ ሃለኽቲ ምሕባእ፣ ካብቲ ግቡእ ዓቐን ኣጉዲልካ ምሻጥ፣ ናይ ተጠቃምነት ግዜኡ ዝወደቐ ሃለኽቲ ንመሸጣ ምቕራብ፣ ከምኡውን ዓመታዊ መርመራ ብቕዓት ደረጃታት ዘይምክያድ፣ ሕጋዊ ተሓታትነት ዘስዕቡን ብደረጅኡ ዘቕጽዑን ስለ ዝኾኑ፣ ካብ ከምዚ ዝኣመሰሉ ንጥፈታት ክቑጠቡ መዘኻኸሪ ቀሪቡ። ተሳተፍቲ ብወገኖም ተመሳሳሊ ናይ ዘተ መድረኻት ምውዳብ፣ ብቕዓት ዝህብዎ ኣገልግሎት ክብ ክብልን ኣፍልጦኦም ኣብ ሕጋጋት ንምዕባይን ስለ ዝሕግዝ ብቐጻሊ ክካየድ ተማሕጺኖም። ኣብ ንኡስ ዞባ ፎሮ ንሓደ ወርሒ ብዝተፈላለየ ሞያታት ዝሰልጠኑ 99 ደቂ ኣንስትዮ ዝርከብኦም 196 መንእሰያት ብ22 ጥሪ ተመሪቖም። እቶም ካብ ምምሕዳራት ከባቢ ፎሮ፣ ሮብሮብያን ማሕፊዳን ዝተዋጽኡ መንእሰያት 25 ብኤሌክትሪክሲቲ፣ 72 ብቐዳማይ ረድኤት፣ 96 ድማ ብማሕበራዊ ስነ ፍልጠት ዝሰልጠኑ እዮም። ሓላፊ ሃማቴኤ ኣብቲ ንኡስ ዞባ መንእሰይ ዑስማን ኣሕመዲን ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ሞያ ንምምዕባል ብግብሪ ክሰርሕሉ ብምልባው፣ ኣብ ነፍሲ ወከፍ 3 ወርሒ መሐደሲ ስልጠናታት ክወሃብ ምዃኑ ሓቢሩ። ሓላፊ ፖለቲካን ውዳበን ሃማቴኤ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዩሱፍ ብግድኡ፣ ዝወሃብ ስልጠናታት ኣብ ህንጸት ብቑዕ መንእሰይን ምውርራስ ክብርታትን ልዑል ግደ ከም ዘለዎ ብምሕባር፣ ነቲ ስልጠና ክውን ንምግባር ብዝጸዓሩ ወገናት ብሓፈሻ፣ ንኣብያተ ትምህርቲ ድማ ብፍላይ ኣመስጊኑ። ኣብ ንኡስ ዞባ ፎሮ ሓላፊ ምምሕዳርን ፋይናንስን ኣቶ ስዒድ ዓሊ ብወገኑ፣ ሕቶ መንእሰያት ናይ ኩሉ ሕቶ ስለ ዝኾነ፣ መንእሰያት ብሞያ ሰልጢኖም ንርእሶም ኮይኖም ንስድራ ቤቶምን ሃገሮምን ንኽኾኑ ምምሕዳር ንኡስ ዞባ እጃሙ ከም ዘበርክት ኣረጋጊጹ። ኣብቲ ኣጋጣሚ ጉጅለ ባህሊ ሃማቴኤ ንኡስ ዞባ ፎሮ ምርኢት ኣቕሪባ። ክቡራት ተኸታተልቲ፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ኣብ መንጎ እስራኤልን ሓማስን ዝተበጽሐ ስምምዕ ምቁራጽ ተኹሲ ሻድሻይ መዓልቱ ኣቑጺሩ ኣብ ዘለወሉ፣ ሎሚ 25 ጥሪ ክልቲኦም ወገናት ካልኣይ ገጽ ምልውዋጥ እሱራት ኣካይዶም። በዚ መሰረት፣ ሓማስ ን15 ኣዋርሕ ጅሆ ተታሒዘን ዝጸንሓ ኣርባዕተ እስራኤላውያን ኣባላት ሰራዊት ክለቅቕ ከሎ፣ እስራኤል ድማ 200 ፍልስጤማውያን እሱራት ከም ዝፈትሐ እዩ ተቓሊሑ። ብ19 ጥሪ ኣብ ዝተኻየደ ቀዳማይ ገጽ፣ ሰለስተ እስራኤላውያን ጅሆታትን 90 ፍልስጤማውያን እሱራትን ናጻ ከም እተለቐቑ ዝዝከር እዩ። ብዘይካዚ፣ ኣብ ውሽጢ እዚ ሽዱሽተ መዓልታት ረድኤት ዝጸዓና ልዕሊ 4200 መካይን ናብ ወሽመጥ ቃዛ ከም ዝኣተዋ ውድብ ሕቡራት ሃገራት ገሊጹ ኣሎ። ወከልቲ እስራኤልን ሓማስን ናብ ከተማ ዶሓ ቀጠር ንኣዋርሕ ድሕሪ ዘካየድዎ ዝርርብ ብ15 ጥሪ ኣብ ስምምዕ ምብጽሖም ዝፍለጥ እዩ። ንሽዱሽተ ሰሙናት ኣብ ዝቕጽል ቀዳማይ መድረኽ ናይቲ ስምምዕ 33 እስራኤላውያን ጅሆታትን ኣማኢት ፍልስጤማውያን እሱራትን ናጻ ከም ዝልቀቑ እዮም ነቲ ጉዳይ ብቐረባ ዝከታተሉ ወገናት ዝገልጹ ዘለዉ። እስራኤል ካብ ወርሒ ጥቅምቲ 2023 ናብ ወሽመጥ ቃዛ ክሳብ 20 ጥሪ 2025 ብዘካየደቶ ኣልማማ ደብዳብ 70 ሚእታዊት ቆልዓ ሰበይቲ ዝርከብዎም ኣስታት 47,000 ፍልስጤማውያን ክቕተሉ ከለዉ ልዕሊ 100,000 ከም ዝቖሰሉ ጸብጻባት ይሕብሩ። ህንድን ኢንዶኔዥያን ሎሚ 25 ጥሪ ሓያሎ ናይ ምትሕግጋዝ ስምምዓት ከም እተፈራረማ ተቓሊሑ። ክልቲአን ሃገራት ነዚ ስምምዕ ዝኸተማ ፕረዚደንት ኢንዶኔዥያ ፕራቦዎ ሱቢያንቶን ቀዳማይ ሚኒስተር ህንዲ ናሬንድራ ሞዲን ኣብ ከተማ ኒው ደልሂ ኣብ ዝገበርዎ ርክብ እዩ። እቲ ስምምዕ ባህሊ፣ ጥዕና፣ ባሕሪ፣ ጸጥታን ካልእን ጽላታትን ከም ዘጠቓልል እዩ ዝግለጽ ዘሎ። ከም ኣካል ናይቲ ስምምዕ ክልቲአን ሃገራት ኣብ መዳያት ምውሓስ ማያዊ ጸጥታ፣ ድሕነት ሳይበርን ምምካት ግብረ ሽበራን ዝኣመሰሉ ጉዳያት ንጸንሐን ምትሕግጋዝ ክብ ከብልኦ ምዃነን እውን ኣፍሊጠን። ፕረዚደንት ፕራቦዎ ኣብ ዝሃቦ ጋዜጣዊ መግለጺ፣ ሃገሩ ምስ ህንዲ ዘለዋ ቁጠባዊ ሽርክነት ንምዕባይን ንተግባራውነት ናይቲ ዝተበጽሐ ስምምዕ ንምቅልጣፍን ከም እትሰርሕ ሓቢሩ። ቀዳማይ ሚኒስትር ሞዲ ብወገኑ፣ ክልቲአን ሃገራት ኣብ ምፍራይ ኣጽዋር ብሓባር ከም ዝሰርሓ ገሊጹ። ኣብ ሰዓት ልዕሊ 114 ኪሎ ሜትር ብዝሕንበብ ንፋስ ዝተሰነየ ህቦብላዊ ማዕበል ኤዮዊን ትማሊ 24 ጥሪ ኣብ ብሪጣንያ ኣየርላንድን ኣብ ዝበጽሓሉ ኣብ ትሕተ ቅርጺ ኤሌክትሪክሲቲ ከቢድ ዕንወት ከም ዘውረደ ተቓሊሑ። ብሰንኪ እቲ ሓደጋ ልዕሊ 1 ሚልዮን ኣባይቲ ብዘይ መብራህቲ ከም ዝተረፈ እዩ ዝቃላሕ ዘሎ። ብዘይካዚ ሓያሎ ኣባይቲ ብምዕናው ኣማኢት ሰባት ብዘይ መጽለሊ ከም ዝተረፉ ሰብ መዚ ክልቲአን ሃገራት ገሊጾም። እዚ ከምዚ ኢሉ እንከሎ፣ ንጥፈታት መጓዓዝያ ባሕርን ባቡር ምድርን ክሰናኸል እንከሎ፣ ኣማኢት በረራታት ከም እተሰረዘን ኣገልግሎት ትምህርትን ካልእ ህዝባዊ ኣገልግሎትን ከም እተቋረጸን ተሓቢሩ። ኣብ ሰፊሕ ክፋል ብሪጣንያን ኣየርላንድን ክስዕብ ዝኽእል ክሳራታት ንምግታእ ልዑል ናይ መጠንቀቕታ ኣዋጅ ተመሓላሊፉ ኣሎ። እቲ ህቦብላ ኣብ ኣየርላንድ ኣብ ውሽጢ 27 ዓመታት ዝበርትዐ ንፋስ ዘኸተለ ከም ዝኾነ እዩ ዝግለጽ ዘሎ። ኤውሮጳዊ ሕብረት ንዩክሬን ብግዝኣታ ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝ ሩስያ ዳግማይ ክትጅምሮ ጸቕጢ ክገብረላ ቀዳማይ ሚኒስተር ሃንጋሪ ቪክቶር ኦርባን ትማሊ 24 ጥሪ ጸዊዑ። ፕረዚደንት ሃንጋሪ ነዚ ጻውዒት እዚ ዘቕረበ፣ ኤውሮጳዊ ሕብረት ኣብ መወዳእታ ወርሒ ጥሪ ንዘብቅዕ ኣብ ልዕሊ ሩስያ ኣጽኒዕዎ ዘሎ እገዳ ንምንዋሕ ዝመጽእ 27 ጥሪ ድምጺ ንምሃብ ኣብ ዝቀራረበሉ ዘሎ እዋን እዩ። ሃንጋሪ ብሰንኪ እቲ እገዳ 20 ቢልዮን ዶላር ከም ዝኸሰረት ዝሓበረ ቀዳማይ ሚኒስተር ኦርባን፣ ኣንጻር ሩስያ ዝተወስደ ስጉምቲ ልዕሊ ሩስያን ሃገራት ኤውሮጳ ዝያዳ ይሃሲ ስለ ዘሎ፣ መራሕቲ ኤውሮጳ ክርድኡ ከም ዝግባእ ኣገንዚቡ። ቀዳማይ ሚኒስተር ኦርባን ብተወሳኺ፣ ሩስያ ድሕነት ናይቲ እንኮ ተሪፉ ዘሎ መስመር ቀረብ ባህርያዊ ጋዝ ዝኾነ ቱርክ ስትሪም ከተረጋግጽ ኣተሓሳሲቡ። ኣብ መጀመርያ ናይዚ ወርሒ ኣብ ግዝኣት ሩስያ ዝርከብ ክፋል ናይቲ መስመር ብሰብ ኣልቦ ነፈርቲ ዩክሬን መጥቃዕቲ ከም እተኻየደሉ ዝፍለጥ እዩ። መንግስቲ ሃንጋሪ ኣብ ዕዳጋታት ኤውሮጳ ተኸሲቱ ብዘሎ ሕጽረት ቀረብን ናህሪ ዋጋን ባህርያዊ ጋዝ ንኤውሮጳዊ ሕብረትን ዩክሬንን ክወቅስ ጸኒሑ ኣሎ። ብግዝኣት ዩክሬን ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝ ሩስያ ብሰንኪ ኣብያ ዩክሬን ካብ መጀመርያ 2025 ምሉእ ብምሉእ ደው ድሕሪ ምባሉ፣ ዋጋ ባህርያዊ ጋዝ ኣብ ዕዳጋታት ኤውሮጳ ብ20 ሚእታዊት ከም ዝወሰኸ ጸብጻባት ይሕብሩ። ኣብ ምብራቓዊ ዴሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቓት ሓይልታትን ብዝቕጽል ዘሎ ዕጥቃዊ ግጭት ኣብ ዝሓለፈ ሰለስተ ሰሙን ጥራይ ኣስታት 400,000 ሰባት ከም እተመዛበሉ ውድብ ሕቡራት ሃገራት ኣብ ዘውጽኦ ጸብጻብ ሓቢሩ። ዕጡቕ ጉጅለ M23 ኣብ ዝሓለፈ ሳልስቲ ንከተማ ሚኖቫ ድሕሪ ምሓዙ፣ ካብታ ልዕሊ 2 ሚልዮን ህዝቢ ዝነብራ ከተማ ጎማ ንሸነኽ ምዕራብ ኣስታት 20 ኪሎ ሜተር ርሒቓ ናብ እትርከብ ከተማ ሳኬ ይግስግስ ብምህላዉ ከቢድ ሰብኣዊ ቅልውላው ተፈጢሩ ኣሎ። ሰራዊት ኮንጎ ኣብ ዝሃቦ ጋዜጣዊ መግለጺ፣ ካብ 2023 ጀሚሩ ኣመሓዳሪ ኣውራጃ ሰሜን ኪቩ ኮይኑ ክመርሕ ዝጸንሐ ሜጀር ጀነራል ፒተር ሲሪማዊ ኣብቲ ኲናት ከም እተቐትለ ሓቢሩ። ኣዘዝቲ ሰራዊት ኮንጎ፣ እቲ ዕጡቕ ጉጅለ ብሰራዊት ሩዋንዳ እናተደገፈ ነቲ ሓድሽ መጥቃዕቲ ይፍጽም ከም ዘሎ እዮም ዝኸሱ ዘለዉ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ ዕጡቕ ጉጅለ M23 መጥቃዕትታቱ ብቕልጡፍ ከቋርጽ፣ ካብ ኩሉ ተቖጻጺርዎ ዘሎ ከባቢታት ክወጽእን ነቲ ብ31 ሓምለ 2024 ዝተበጽሐ ስምምዕ ከኽብርን ጸዊዑ ኣሎ። ብዕቑር ጸጋታት ሃብታም ምዃኑ ኣብ ዝጥቀስ ምብራቓዊ ዴሞክራሲያዊት ሪፓብሊክ ኮንጎ፣ ኣማኢት ዕጡቓት ጉጅለታት ከም ዝንቀሳቐሱ ዝጠቕሱ ጸብጻባት፣ ብሰንኪ ንዓመታት ዝቐጸለ ጸጥታዊ ዘይርጉእነት፣ ሚልዮናት በርጌስ ካብ ቤት ንብረቶም ተመዛቢሎም ኣብ መዓስከራት ሕቡራት ሃገራት ተዓቒቦም ይርከቡ። ኣብ ሰሜናዊ ገማግም ሶማልያ ልዕሊ 100 ዓሳታት ኣቡ ሰለማ ሞይቶም ተገፊፎም ከም እተረኽቡ ካብቲ ከባቢ ዝተፈነወ ዜና ኣረዲኡ። ነቶም ዓሳታት ብህይወት ንምድሓን ነበርቲ ብዘካየድዎ ጽዑቕ ስራሕ ኣስታት 30 ጥራይ ክሰሩ ከም ዝኸኣሉ እዩ ዝግለጽ ዘሎ። ዛጊት ጠንቂ እቲ ክስተት ብዘይተነጸረን መርመራ ይካየደሉ ከም ዘሎን መንግስቲ ሶማልያ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ኣብ ሰሜናዊ ገማግም ቺለ ዓሰርተታት ኣሽሓት ዓሳታት ሞይቶም ብምርካቦም ከቢድ ከባብያዊ ስክፍታ ተፈጢሩ ኣሎ። ጠንቂ ሞት ናይቶም ዓሳታት ንምፍላጥ መርመራ ይካየድ ከም ዘሎ ሰብ መዚ እታ ሃገር ገሊጾም ኣለዉ። መንግስቲ ቺለ ነበርቲ ናይቲ ከባቢ ነቶም ዓሳታት ከይትንክፍዎምን ከይበልዕዎምን ኣጠንቂቑ ኣሎ። ኣብ ካልእ ከባቢታት ዓለም እውን ብከላ ማያት ዘስዓቦ ሞት ዓሳታት ከጋጥም ምጽንሑ ይጥቀስ። እናወሰኸ ብዝመጽእ ዘሎ ብከላ ማያዊ ኣካላት ሓያሎ ህይወታውያን ሓደጋ ምጽናት ከየንጸላልዎም ስግኣት ኣሎ። ናይ መወዳእታ ዜና። ከተማ ባንኮክ ኣብ እትርከቦ ሰፊሕ ከባቢታት ታይላንድ ተኸሲቱ ዘሎ ብከላ ኣየር ናብ ኣሰካፊ ደረጃ ክብ ከም ዝበለ ተቓሊሑ። ብሰንኪ እቲ ተርእዮ ልዕሊ 300 ኣብያተ ትምህርትን ስርሐን ከቋርጻ ከም እተገደዳ እዩ ዝሕበር ዘሎ። እቲ ተርእዮ ጥዕናውን ማሕበረ ቁጠባውን ጸገማት ኣኸቲሉ ከም ዘሎ ዝጠቐሱ ጸብጻባት፣ ዕለታዊ ንጥፈታት ልዕሊ 14 ሚልዮን ነባሪ ዘለዋ ከተማ ባንኮክ ብኣሉታ ተጸልዩ ከም ዘሎ ገሊጾም። መንግስቲ ታይላንድ ዝለዓለ ናይ ብከላ ኣየር መጠንቀቕታ ኣዊጁ ኣሎ። ኣብ ከባቢታት ከተማ ናይ ሕርሻ መሬት ንምስፋሕ ዝካየድ ምቅጻል ቁጥቋጥ ምስ ወሰኽ ትፋእ ኢንዱስትሪያዊ ትኪ ተደሚሩ ንመጠን ብከላ ኣየር ኣዛይድዎ ከም ዘሎ ተገሊጹ። ከተማ ባንኮክ ጽዑቕ ብከላ ኣየር ካብ ዝረኣየለን ከተማታት ዓለም ኣብ ሓሙሻይ ደረጃ ተሰሪዓ ከም ዘላ ጸብጻባት ይሕብሩ። ብመሰረት ጸብጻባት ሕቡራት ሃገራት፣ ምስ ብከላ ኣየር ብዝተኣሳሰር ሕማማት ኣብ ዓለም ዓመታዊ ልዕሊ 4.2 ሚልዮን ሰባት ይሞቱ። ክቡራት ተኸታተልቲ፣ ዜና ንምዝዛም ኣርእስቲ ክንደግም። ሚኒስትሪ ምክልኻል ንብሉጻት ስፖርታውያን ክለብ ደንደን 2024 ሸሊሙ። ኣብ ዞባ ዓንሰባ ምርኢት መጽሓፍትን ውድድር ምህዞን ሰንዓን ንምክያድ ምድላዋት ይጻፈፍ ኣሎ። ሃማደኤ ዞባ ማእከል ንኣባላት ሓይልታት ምክልኻል ኤርትራ ኣብ ክብሪ ስራሕ ኣስተምህሮ ወዲቡ። እስራኤልን ፍልስጤማዊ ምንቅስቓስ ሓማስን ካልኣይ ገጽ ምልውዋጥ እሱራት ኣካይዶም። ህንድን ኢንዶኔዥያን ሓያሎ ናይ ምትሕግጋዝ ስምምዓት ከም እተፈራረማ ተቓሊሑ። ህቦብላዊ ማዕበል ኤዮዊን ኣብ ብሪጣንያን ኣየርላንድን ኣብ ትሕተ ቅርጺ ኤሌክትሪክሲቲ ከቢድ ዕንወት ኣውሪዱ። ናይ ሰዓት ዜና ኣብዚ ፍጸም። ብሩኽ ለይቲ።